መቸም ኣብዚ ቅንያት እዚ ኣውደ ዓመት ከምቲ ምስ ስድራና ንሕልፎ እኮ ተዘይኮይነ፣ ናብ ፈተውትና፣ መሓዙትና፣ የዕሩኽትና እናደወልና ርሑስ በዓል ኢና ንበሃሃል። ኣነ እውን ዓመት ንዓመት ይዕቆረና እናበልኩ፣ ሕጂ እውን ናብ ሓንቲ ስነ ጥበባዊት ኣርቲስት ክወስደኩም እየ። ምሳይ ጽንሑ። ርሑስ ኣውደ ዓመት ይግበረልና ምስ ስድራና፣ ፈተውትና፣ መሓዙትና፣ ኣዕሩኽትና። ርሑስ ኣውደ ዓመት፣ ሰናይ ኣውደ ዓመት፣ ሰላም ኣውደ ዓመት ይግበረልና። መን? ኣነ። ሰብ ገዛ። ሸዊተሽኮ፣ ደሓን ዶ? ከመይ? ደንጊ ዶ? ኣምሲ መፂኦም? ኣይደንጉኹን። ደሓን ድያ ክብል ጸኒሐ። እዋ፣ ሓቅኺ። ርሑስ ኣውደ ዓመት። እዋ፣ እንታይ ዝበለ ሽሻይ ደኣ ኣሎ እዚ? እዋ፣ በዚ ምኽንያት ንዓይ ድዩ እዚ ኩሉ? እዚ ኩሉ። Thank you, thank you, thank you, thank you። እዋይ፣ ኣነ ኣሜን፣ ኣሜን። ንዓመታ ከምዚ እዋን። እዋይ፣ ደስ ክብል። ሸዊተይ፣ እዋይ፣ ከመይ? ቅስኒ ሽኮር። ደሓን ዶ? ጸብቐልኪ እዚ ክዳን። ብእውነት? እዋይ፣ ደስ ክትብሊ። ሸዊተይ፣ ደንጊ ዶ? ቅስነይ፣ ደንጊኺ። ድራር ኣሎ ድዩ ሸዊተይ? ኣምሴ እንደ መፂኻ ክድረር ኣብኣ ኩሉ። ኣሎ፣ ኣጆኺ። ብመግቢ ኣጆኺ፣ ኣይትጠራጠሪ። ደኺመ እንደ ናብ ብዙሓት ኣርቲስት ስለ ዝኸድኩ። እዋ፣ ሓቂ። ብኸምኡ እየ ኣምሴ መፂ። ይቕሬታ። እዋ፣ ሳርፕራይዝ። ኣይ፣ ሽግር የብሉን፣ ሽግር የብሉን። ርዳኒ። ክቡራት ተዓዘብትና፣ ሕጂ ምስ ድምፃዊት ሸዊት እስቲፋኖስ ሸዊና እየ ዘለኹ። መጀመርያ እንኳዕ ናብዚ ክቡር በዓል መስቀል ኣብፅሓና እብለኪ። ኣሜን። ኣሕቢሩ ንኹላና። ብጣዕሚ ከዓ የመስግነኪ፣ ካብ ኣቀባብላኺ ጀሚርኪ ምቕልልቲ፣ ኩሉ ነገርኪ። ኣይ፣ ወሪድን። ብጣዕሚ የመስግነኪ። ዋላ ሓንቲ ገበርኩልኪ ቅስኒ። ኣቀባብላ እምበር ሸዊት ሓፍተይ። የቐንየለይ። ቀፂለ እንታይ ክብለኪ ደልየ ሸዊት ሓፍተይ? መጀመርያ ንፈለማ እዋን ኢና ንራኸብ ዘለና። እንኳዕ ተራኸብና። እንኳዕ ተሓጒሰ እየ። ተራኸብና። ሓቅኺ እንዲኺ። ብስክሪን ጥራይ ኢና። ብስክሪን ጥራይ ኢና ንራኸብ። እዋ፣ ሓቅኺ። እስከ ሸዊተይ ቁሩብ ብዛዕባ ሸዊት መን እያ? ቁሩብ ሌላ ተትገብርልና ሕፅር ኣቢልኪ ጽቡቕ ነይሩ። ሕፅር ኣቢልኪ ብዛዕባ ነብስኺ ተተላሊና ደስ ምበለኒ። እሺ፣ ጸገም የብሉን። ኣነ ሸዊት እስቲፋኖስ ይበሃል። ሸዊና ኩሉ ሓደ እዩ። ማለተይ ሸዊት እስቲፋኖስ ሽመይ ክኸውን ከሎ፣ ሸዊና ከዓ ናይ ስቴጅ ናይ ኣርት ሽም ኢልካ ትመርጾ። እዋ። ምሻሎ እያ። ሕጂ ከምኡ ደስ ኢላትኒ ሸዊና ኢለ ሕፅር ኣቢለያ። እሺ፣ ጽቡቕ። ኣብ ኣስመራ እየ ተወሊደ ዓብየ። ኣብኡ እውን እዚ ናይ ኣርት ክስታይ ገይረ ጀሚረዮ። እስካብ ሕጂ ከዓ ቀፅሎ ኣለኹ። ሆፕፉሊ ከዓ ንመፃእ እውን ዝበለፀ ነገር ከቕርብ ተስፋ ይገብር። እንታይ ክብለኪ ካልእ? ተወዲኣ። ጽብቕቲ ደሓን። ንሕጂ። ካልእ መዓልቲ ብስፍሕ ዝበለ ጸገም የብሉን። ክንዕልል ኢና ሸዊት ሓፍተይ። ጸገም የብሉን። እሞ ሸዊና ክብለኪ። ጸገም የብሉን። እሳ ኢኻ ደሚቓ ዘላ። ብጣዕሚ። ምስ ሸዊና ዲኺ? ስራሕትኪ ኩሉ ሙሉ ሸዊና ሓራይ። ሸዊና ሓፍተይ እንታይ ክብለኪ ደልየ ኣነ ሕጂ ኣብ ዝሓለፈ ስራሕትኪ ኣብ ምስ ሃኒባል ምስ ተመስገን ጊደ ዝደረፍክዮ ደርፍታት ነይረ። ናይ ሰለስቲኹም ስራሕ ጽቡቕ ስራሕ እያ። እዋ፣ ጭራ ብለለይ። እዋ፣ ጽቡቕ ከመይ ኣሎ። ነይሩ እቲ ሚሞሪ? ኦልሞስት ክንደይ ዓመት ኮይኑ ኣሎ ሕጂ? እዋ፣ ነዊሕ ኮይኑ ኣሎ። ኦልሞስት ዳርጋ ከይዱ 6 7 ዓመት ገለ ኮይኑ ኣሎ። ነዊሕ ሃገራ። ዋላ ሕጂ ክዝክራ ከለኹ ሰሓቕ መፀኒ እዩ። ምክንያቱ ክንጅምራ እንከለና ከምዚ ኣብ ፒያኖ ባር ንፃወት ነርና። ኣብ ፒያኖ ባር ንፃወት ነርና። ሳንሻይን ዝበሃል ሆቴል ንፃወት ነርና። ሕጂ ኣብኡ ኣሌክስ ወልዱ ዝበሃል እሱ እውን ኣርቲስት እዩ። እሱ እዩ እቲ ሓሳብ መጀመርያ ኣምፂዋ። ሕጂ እቲ ሓሳብ ምስ ኣምፅኣ ትሬን ትገብር ኢኻ ገለ። ሕጂ ምስ ትሬኒንግ ብዙሕ ሓሳባት ይመፅእ እዩ። ኣይድያ ይመፅእ እዩ። Of course። ሕጂ እሱ እዩ እታ መጀመርያ እታ ክስታይ ኣሲሩ ደምፃ ንሱ እዩ እታ ሜሎዲ ማለት እዩ። ካብኡ ሓሳባት ኣምፂኡ ከምዚ ደይ ንብል፣ ከምዚ ደይ ብፀወታ እያ ጀሚራ። ብፀወታ ጀሚራ፣ ግን መቂራ። ሽዑ ምስ መቀረት ተሜ ሂፕሆፕ ይሰምዓ ማለት እዩ። ተሜ በቃ ክኣቱ እየ። ፀገም የለን ገለ ኢልና። በቃ ከምዚ ደስ ትብለኒ ነገር ናይ ጭራ ብለለይስ ከምዚ በቃ እናሰሓቕና እናተፃወትና ዝሰራሕናያ ስራሕ እያ። That's why ከዓ መስለኒ። ፅቡቕ ኣነ ክዝክራ ከለኹ ፅቡቕ ሜሞሪ ደለኒ። ፅቡቕ ተቐባልነት ካብ ህዝቢ ጌራ። ረኺባ እያ። እዎ፣ ብጣዕሚ፣ ብጣዕሚ። ኣይተፀበናዮን ከምኡ። ዋላ እቲ ቪድዮ ክስራሕ እንከሎ ገለ ክሓስቦ ከለኹስ እትኡ ዘሎ ሰሓቕ ገለ ዋላ እቲ ንስሕቆስ ናይ ብሓቂ ኢና ንስሕቕ ነርና። ከምዚ ኣብ ቪድዮ ሲ ሓደ ሓደ ግዜ ክትስሕቅ ገለ ሙሉእ ቪድዮ ክትስሕቂ ሓደ ሓደ ግዜ ክስታይ ይገብረኪ። ኣብኣ ግን ናይ ብሓቂ ኢና ንስሕቕ ነርና። ናይ ብሓቂ እዩ ነይሩ እቲ ሰሓቕ። ብዙሕ ባጀት እውን ኣይነበረናን ገለ ማስ ኩላህና ክስታይ ኣይኮንናን ነርና ገለ። ምስ ከምኡ ንዓይ ሊዮን ትበሃል ነይራ፣ ንፍዕቲ ሕጂ እውን ኣላ ኣብ ኣስመራ። ዲዛይነር ክዳውንቲ ገለ ዝሓገዘትኒ፣ ሜክኣፕ ኢቭን ዝሓገዘትኒ ንሳ እያ ነይራ። እቶም ኣወዳት እውን ከምኡ፣ I don't know ካበይ እዮም ኣምፂኦም በዓል ተሜ እንድዒ፣ ግን በቃ ከምዚ ምሻሉ ናይ ሓባር ስራሕ፣ ናይ ሓባር ስራሕ እዩ። ሕጂ ኩሉ ሰብ መፂ ነይሩ። ኩሉ ሰብ ከዓ ከምዚ እታ ደርፊ ስለ ዝፈተዋ ግዲ ኮይኑ ናይ ብሓቂ ኢና ንስሓቕ ነርና። በዚ ሕጂ ሕፅረት ናይ ባጀት ከዓ ስለ ዘሎ በዚ ዝኾነ ነገር ይረአ ዘይከውን ነገር ከተዕርዮ ሜይቢ ኣይትኽእል እንትኾኒ ብስሓቕ ንሓልፎ። ሕጂ ከምዚ ምሒር ግዲ እንታይ ዝበሃል ኮይና በቃ እቲ ኣብኡ ንስሕቆ ነበርና ስሓቕ ናይ ብሓቂ እዩ። ሕጂ ዳትስ ዋይ ይመስለኒ ሰብ እውን ሞር ሪሌት ገይርዋ። ዋላ ኣብቲ ቪድዮ ኣምፂናዮም ዘለና እቶም ሰባት እቲኦም ኣብቲ ኣጉዶ ናይ ሃኮሰ ዘለዉ ማለት እዩ። ኢቨን ዋላ ንሶም ከምዚ መዛኑና ካዝን ናህና ሳመር እዩ ነይሩ ሽዑ፣ ካብ ደገ ድመፁ ገለ እዮም ነይሮም። ሕጂ ንሶም ከዓ ናቶም ፍረንድስ ሒዞምልና መፅኦም። በቃ ከምዚ ሃውስ ፓርቲ ኣፅቢና ድገበርና በቃ እሶም ከዓ ብዙሕ ደካቡ ዲኮኑ ገለገለ ኮካ ካሴታ ቢራ ገለመለ ገለ ጌርና ኣረቂ ናይ ኣስመራ ከዓ ነይሩ። በቃ ከምዚኣ ገይራ እታ ክስታይ ታሙ ዳሙ ይቕናያ በቃ። ፅቡቕ ሚሞሪ፣ ፅቡቕ ትርሒ ኻ ናይ መጀመርያ። ዋላ ስጋብ ሕጂ ስክራ ኩሉ ከይዲ ስሓቕ ኣነ ጓያ ንስ ከምዚ ንገብሮ ነበርና ገለ ኢለ ዋላ ስጋብ ሕጂ ይድስሓቕ። ፅባቐ ኣለዎ። ብጣዕሚ ኣሜዚንግ ዝኾነ ሜሞሪ ዘለዎ። ናይ መጀመርያ ስራሕ ክደ ናብ ህዝቢ መጀመርያ ዝረጋሕክያ? ስየ ትብል ስራሕ ነይራትኒ ምስ LYE ዝሰራሕኩዋ ማለት እዩ። ብድሕሪኡ እየ እዚኣ። ዝያዳ ግን ሸዊና ክተውፃ ዝኸኣለት እሳ ኮይና ትስምዓኒ። ሓቂ ዶ? እወ፣ ጭራ ብለለይ እና ብድሕሪኡ ከዓ እንታይ ነይራ መሲልኪ? ጭራ ብለለይ እያ ፅቡቅ ኣላልያትኒ፣ ግን ብድሕሪኡ ከዓ እዛ ሰሚሩ ትብል። ደሓን ናብኣ ቅድሚ ምምፀይ ካልእ ስራሓት እውን ኣለክ ናብኡ ክመፅእ ግን ኣብኣ ኣብ ክሬዲት ርእየኪ ነይረ ብታ ናይ ሕደማ ጭራ ብለለይ። እስኪ ብዛዕባ ኣዕልልኒ፣ ግጥሚ ትፅሕፊ ዲኺ? ኣብቲ ግዜ እቲ ኣይፅሕፍን እየ ነይረ፣ ግን እታ ኢንግሊሽ ደላ ፓርት ባዕለ እየ ፅሒፈያ። ኢንግሊሽ ከዓ ነእትወላ። ከምዚ እናተፃወትና እናተዘናጋዕና ዝሰራሕናዮ ግዲ ኮይኑ ከምዚ ምሒር ድሌት ናይቲ ስራሕ ከዓ ኣሎ። ሕጂ ኣብ ሳንሻይን ከዓ ዝበዝሐ ከምዚ ዋላ ትግርኛ ንደርፍ ነርና፣ ግን ብብዝሒ ከዓ ኢንግሊሽ ንደርፍ ነርና። ናይ ላይፍ ርእየኪ ነይረ፣ ፒያኖ መፅእ ነይረ፣ ይርእየኪ ነይረ። ሕጂ ምስ ከምኡ ግዲ ኮይኑ በቃ ኢንግሊሽ ከደይ ንወስድ ከላ ደኣ ማለት ሲ ደይነ መቁሮ ገለ ኢልና ብኮንፊደንስ ኢና በቃ ኣነ ከዚኣ ፅሒፈያ ኣለኹ ኢለዮም የእትዋ በቃ። ግን ፅብቕቲ እያ። ብጣዕሚ ከምዚ ብግርህናኻ ትገብሮ ነገር ብጣዕሚ ጥዑም እዩ ሓቂ ዘረባ። ከመይ ኸ ኣብ ማለት ሲ ደርፊ ኣብ ገለገለ ኣርቲስት በጋጣሚ ከምዚ ክሰምዖ ከለኹ ደረፍትስ ከምዚ ዓይነት ኣይድያ ደልየ ንከምዚ ዝውክል ፀሓፈለይ ግጥሚ ገለ ትሰሚዕ ኢኻ። ኣብ ገለገለ ደቂ ኣንስትዮ ሰሚዐ ኣለኹ። ከመይ ኢኺ ከምዚ ኣይድያ ትህብዮም ዲኺ? እንደገና ከዓ ድመፀኪ ግጥምን ዜማን ከመይ ተስተማቕር? ኣይ ቲንክ ንፍዕቲ ኣስተማቕሪት ኮንኪ ክትስምዕኒ ብዝርዳእኒ ንዓይ ከመይ ኢኺ? እወ፣ ማለት ብዝከኣለኒ በታ ማይ ሓቂ ዘረባ እወ ከድምፅ ይፍትን እየ፣ ግን ኣብ ሙዚቃ ሓንቲ ነገር ዝተምሃርኮ ነገር እንተሎ እንታይ እዩ፣ ኩሉ ግዜ ትምህርቲ እዩ። ሓቂ ዘረባ ኣይውዳን እዩ ሙዚቃ ነገር ሎም ፈሊጥ እዩ እዚ ነገር ዝናበልካ ሓድሽ ነገር ፈጢሩ እዩ ዝፀናሕካ። ዳርጋ ኮንስታንትሊ እናተምሃርኪ ክትኸድ በቃ ሙዚቃ። ሕጂ እወ ማስ ጋብታ በፂሐዮ ዘለኹ እወ ማስ ከስተማቕር በታ ዘላትና ዓምስ ክመርፅ እዚኣ ዶ ይሕሸኒ፣ እዚኣ ዜማ እዚኣ ትጥዕም፣ ከምዚ ዶ ይሕሸኒ፣ እዚኣ ትሓይሽ ገለ ይብል እየ። ግን ናይ ክስታይ ነገር ናይ ከምዚ ኣይድያ ዝኾነ ነገር ትብዮም ዶ? እወ። ከምዚ ፀሓፉለይ ከምዚ ደለይ? ይብል፣ እወ ይብል እየ። ወላ ባዕለይ እውን ኮንፊደንስ የድሊ እዩ ሓቂ ዘረባ ንክትፅሕፍ ዜማ ንክትሰርሕ። ሕጂ ኣሎ ብሕጂ ድወፅእ ኣነ ክስታይ ድገበርክዎ ኣሎ ኣነ ድሰራሕክዎ ማለት እዩ ብናተይ እንታይ ዝበሃል፣ ግን ደፊርኪ ክስታይ ንክትገብርዮ ኣነ ቁርብተይ ከምዚ ሓደ ኖሌጅ ይሓትት እዩ፣ ትምህርቲ ኤክስፒሪየንስ ካብ ዓብዩ ይሓትት እዩ። ሓቂ ዘረባ ድፍር ኢልካ እቲ ትብሎ ነገር ኣይኮነን ማሲ ከተብሎ ከተበላሹ ከዓ ስለ ዘይትደሊ። ሕጂ እወ ሙሉእ ሰርሐ ብናተይ ፀሓፉለይ ይብል እየ፣ ብከምዚ ዓይነት እንተ ንገብራ ኢለ እውን ክስታይ ይገብረ እዩ ይመርፅ እየ በታ ትከኣለኒ ማለት እዩ። እታ ንዓይ ደስ ትብለኒ ዝበዝሕ ግዜ ኣነ ኢንጆይ ክገብሮ ሙዚቃ እየ ዝደሊ፣ ምክንያቱ እቲ ኣርቲስት እንድሕር ኢንጆይ ገይርዎ እቲ ተዓዛባይ ኢንጆይ ክገብሮ እዩ ማለት ናይ ግዜ ሕቶ እዩ እምበር ግድን ኢንጆይ ክገብሮ እዩ። ሕጂ መጀመርያ ንስኻ ሳቲስፋይ ትኾነሉ ነገር እንድሕር ኮይኑ ናብቲ ህዝቢ ምስ በፅሐ ወላ ከምቲ ትደልዮ ዕግበት ወላ ከምቲ ትደልዮ ዓይነት ተዓዛቢ ኣይትርከብ፣ ስቲል እንድሕር ንስኻ ዓጊብካ ኣውፂኽያ እታ ዕግበት እቲኣ ንባዕላ እኽልቲ እያ ንዓኻ ተደቅሰኪ እያ። ንስኺ ዘይዓገብክሉ ወላ ወፂኡ ከዓ እንተዘይዕጊብኪ ግን ወላ ንዳሕራይ መዓልቲ እውን ኮንፊደንስ ክስታይ ይኸውን እዩ፣ እንታይ ክሰርሕ ሕጂ ከም ዝተኾነ ትብል። ሕጂ መጀመርታ ግን ካብ ነብስኻ እዩ ዝብገስ። ሕጂ ኣነ እዚ ዝኽተሎ ናተይ እንታይ ዝበሃል ማለት እዩ። ፅቡቅ ሸዊተይ ፅቡቅ። ብድሕሪ ጭራ ብለለይ ስየ ትብል ሓቀይ ከምኡ ክትብል ፀኒሕ ሰሚሩለይ ቅድሚኣ እያ እታ ስየ። ኣይ ቲንክ መጀመርያ ኣብዚ ናይ ሰላም ግዜ ዝሰኣልክያ ክሊፕ ነይራ፣ እሳ ከዓ ብጣዕሚ ጥዕምቲ እሳ እያ ምሽ? ከመይ ነይራ እሳ ኸ? መን ገይርልኪ ግጥሚ፣ መን ገይርልኪ ዜማ? እሳ ናይ ያቄም ኣለምሰገድ ባል ኣስመራ ኣሎ ናቱ እያ ስራሕ። እዋ ሕጂ ናቱ ስራሕ እያ። እሳ ከይገርመኪ ክሰርሓ ከለኩ ንዓ ሳምፕል እየ መሊኣ። ክሰርሓ ንዓይ ተባሂላ ኣይኮነትን ተሰሪሓ፣ ንካልእ ሰብ ድምፃዊት ተባሂላ እያ ኣነ ክስታይ መሊአ፣ ሳምፕል መሊአላ ማለት እዩ። ኤኒዌይስ ኣነ ሳምፕል ምስ መላእኩላ ገለ ናብታ ሰብ ከይዳ፣ ብዝኾነ ምኽንያት ኣይተሰርሐትን፣ ናባይ ተመሊሳ እታ ስራሕ። ኣነ ከዓ ማራ ፈትያ ነይረ፣ ምክንያቱ ፍልይ ድበለት እያ፣ ዋላ ኣካይዳ ፍልይ ድበለ እዩ። ጥዕምቲ ደርፊ እያ። እዋ፣ በጃኹም እባ ኢለዮም ነይረ፣ ግን ኣይ ነታ ሰብ እቲኣ ምስ በሉኒ ኦኬ ድሓን በሉ ገለ ኢለዮም። ተሰዲዳ ግን ናይ ኣጋጣሚ ናባኺ መፅያ። ተመሊሳ። ጽቡቕ ኣጋጣሚ እዩ። ብጀካ ኣብ ቋንቋ ትግርኛ ደርፊ ብእንግሊሽ እውን ትደርፊ ኢኺ። ንዓይ ከም ዝርድኣንስ ቀንዲ ሓይልኺ ኣብ ዘመናዊ ደርፊ ኮንኪ ትስምዕኒ። ምክንያቱስ ኣብ ካልእ ሲ ማለት ኣብ ዝተወሰነ ከምዚ ግዜ ሂብኪ ትሰርሒ ኮይኑ ይስምዓኒ ስራሓትኪ። እዋ እዋ። ዝያዳ ኣብ ዘመናዊ ከዓ ተድምዒ ኮይኑ ይስምዓኒ። እዋ፣ ሓቂ ዘረባ ከምዚ ኣብ ኩሉ ይኣቱ ማለት ከምኡ ኢኻ ዝደሊ። ምክንያቱ ከምዚ ኣርቲስት ኮይንካ ሓቂ ዘረባ ብራንድ ናትካ ኢኻ ደኣ ማለት ምስልካ ኢኻ ደኣ ክትሕልዎ ደለካ እምበር ዳይቨርሲቲ ክህልው ኣለዎ እየ ድብል። ክትሳተፍ ኣለካ። እዋ ኣብ ኩሉ፣ ምክንያቱ ሓደ እቲ ሬንጅ ዘሎ ክሊ ዕድመ ክትሕዝዮ እንድሕር ኮይንኪ፣ ብኡ መጠን እውን ሎሚ ሲዝን ዘሎ ዓይነት ጃንራ ናይ ሙዚቃ፣ ዝመፅእ ዘሎ ሲዝን ዝመፅእ ዓይነት ጃንራ ናይ ሙዚቃ ኣይትፈልጥዮን። ሕጂ ኣብ ኩሉ ዝኣተኺ እንድሕር ኮይንኪ ኤክስፒሪየንስ ዘለኪ ተኮይኑ ግን ናብ ኩሉ ክትኣትዊ ክትሕወሲ ኣይፀግመክን እዩ። ሕጂ ኣነ እንታይ ድብል፣ ዝበዝሕ ግዜ ከም ኣርቲስት ኮይንካስ ኣብ ኩሉ ሊሚቴሽን ክህሉ ይብሉን፣ ኣብ ኩሉ ክደርፍ ይኽእል እዩ ጥራይ ክትብገስ እዩ ዘለካ እምበር ኣብ ኩሉ ክኣቱ ኣለዎ እየ ድብል ኣነ። ሕጂ ግን ሞደርን ክስታይ ምባለይ ግን እንታይ እዩ፣ ብኡ ስለ ድጀመርኩ እዩ። ክጅምር እንከለኹ ክኸውን ይኽእል እዩ። መጀመርያ ክጅምር እንከለኹ ናብ መድረክ ድወፃኹሉ ኣብ ሳንሻይን ስለ ዝነበረ፣ ኣብ ሳንሻይን ከዓ ከምቲ ትርእዮ ዝበዝሕ ከምዚ ኢንተርናሽናል ሙዚቃ እዩ ድፅወት። ሕጂ ናይታ ባንድ ዳይሬክተር ዝነበረ ብርሃነ፣ ንሱ እዩ ብዙሕ ነገር ንዓይ ዋላ ሼፕ ገይርኒ ሽዑ ምስ ኣተኹ ማለት እዩ። ሕጂ ንሱ ከዓ ማራ እዩ ኣብ ኢንተርናሽናል ዘሎ ሙዚቃ፣ ማስ ከምዚ ዘይመውት ዓይነት ሙዚቃ ኣሎ፣ ኣብኡ ብጣዕሚ ፀቒጡ እዩ ክስታይ ድገብር። ሕጂ ብዙሕ ነገር ምሂርና እዩ፣ ዋላ ንዓይ ብዙሕ ነገር ምሂርኒ እዩ። ኣደራርፋ እንታይ እዩ ማለት፣ ምፅናዕ ንሙዚቃ እንታይ ማለት እዩ ማለት፣ ስለ ዝኸኣልክያ ጥራይ ክትደርፋ ዘይኮነስ ኤቭሪ ሜሎዲ ከመይ ጌርካ፣ ኤቭሪ ቶን ከመይ ጌርካ ክስታይ ትገብሮ ንዓይ ፅቡቅ ገይሩ እዩ ምሂርኒ። ሕጂ ኣይ ቲንክ ብኡ ስለ ዝሓለፍኩ ይመስለኒ ናብኡ ሞር ኣብኡ ሞር እወ ዝምባለ ናብኡ ኣትዩ፣ ወላ እቲ ናተይ ኮምፈርት ሲ ሞር ናብኡ ይፀቅጥ። ሕጂ ዳትስ ዋይ እዩ እምበር ፅቡቅ ነገር እዩ። ብጓይላ ከዓ ኢና ተዓብሊልና ዘለና። ዝበዝሐ እቲ ደርፍታት ክትሰምዖ ናይ ትግርኛስ ጓይላ እዩ። ኦዲየንስና ከዓ ገለ መብረም ረኸበ ነይሩ። ኣብኡ ተትፀቕጢ እውን ኣነ ላበወኪ። ሕጂ ኣክቹሊ ሕጂ ዘብለን ዘለኹ ኣሎ፣ ሞደርን ስራሓት ኣሎ፣ ወላ ጓይላ እውን ኣሎ ዝሰራሕኮ ብሕጂ ክሳይ ድኾን ብሕጂ ድወፅእ ማለት እዩ። እሺ፣ ንፅበ ከዓ ንሕና። ሸዊተይ፣ እሞ ሎማዓንቲ ብምኽንያት በዓል መስቀል ኣብዚ ገዛ ተረኺበ ዘለኹ። በዓል መስቀል እስከ ናብ ንእስነትኪ ክዝክረኪ፣ ናብቲ ቆልዓ ከለኺ ከመይ ዝክርዮ? ከመይ ዝክሮ? ዝኽርታት ከተዕልልና። ከመይ ዝክሮ? ሓንቲ ዝዝከረኒ ዝነበረ ብጣዕሚ ማዘረይ ብጣዕሚ ኣብ ፅሬት ብጣዕሚ እያ ትግደስ። ሕጂ በዓላት ኤቭሪ በዓላት ክመፅእ እንከሎ በቃ ዘይክፈት እንታይ ዝበሃል የለን፣ ዘይፀሪ። ሕጂ መጀመርያ ትሓስበኒ እሱ እዩ። ካልኣይ ከዓ ቸርች ፀኒሕካ ናብ ገዛ ምስ ተመለስካ ዘሎ ሃዋሁ ናይ ቡን እቲ ናይ ወላ እቲ ጫውጫውታ ገለ ብጣዕሚ ደስ ዝብለካ፣ እሱ ዝበዝሐ ኣነ ትዝክር እየ። ትውድሲ ኸ ነይርክ ዶ? ትውድሲ ኸ ነይርክ ዶ ናይ በዓል መስቀል? ንፍዕቲ ይኮንኩ ነይረ። ምሕፃብ ደሓን። ኩሉ ኣብ ምውዳስ ደሓን፣ ኣብ ፅሬት ኢኻ ሓያል ነይርኪ፣ ይርእየኪ ኣለኹ። ኣብ ፅሬት ሓያል ነይርኪ። በል ሸዊተይ፣ ካብ ተራኸብና እዚ ጥዑም ድምፂ ከየስማዕኽኒ ካብዚ ገዛ ከይወፅን እየ። በይነይቲ ትሕሸኪ። ደስ ዝበለኪ፣ ካብ ናትኪ ደርፊ ዋላ ካብ ናይ ቀደም ደሓን ትዕድል ንዓኺ ክበኪ። ካብ ናተይ ሓንቲ ዘረሳዕክያ እዚኣ ከዘኻኽረኪ፣ ሓንቲ ስራሕ ነይራ ኣብዚኣ ማዕዶ ማዕዶ ትብል ኣብ ሆዮ ስቱድዮ ዝሰራሕክዋ። እዋ፣ ሕጂ ብዙሕ ተሰማዕነት ሓቂ ዘረባ ኣይረኸበትን፣ ግን ብጣዕሚ ከምዚ ወላ ሕጂ ኣነ በይነይ ኮፍ ኢለ ክሰምዓ ከለኹስ ከምዚ ከቢድ በል ዓይኒ ዓይኒ ኣሎ፣ ከምዚ ክሰምዓ ከለኹስ እንታይ ዝበሃል ትገብረኒ ዓይነት ደርፊ እያ። ሕጂ ንዓ ንእሽተይ ወላ ካብኣ ከስምዓኪ። ፀገም የለን፣ ደስ ይብለኒ። ኦኬ። ንዓንባ ሎምስ ይኣኽለኒ፣ ማዕዶ ማዕዶ ናብራና ኣጽኒዩኒ፣ ምጽባይካ ምሒር ኣድኪሙኒ፣ ንዓተሎ ግዜ ነዊሕኒ፣ ምጽባይካ ምሒር ኣጽልዩኒ፣ ንዓተሎ ግዜ ነዊሑኒ፣ ኣጆኽ እንዳበልካ ብጥዑም ቃላትካ ኣስኒቕካኒ ተስፋ ብዝከኣለካ። ሕጂ ግን ናይ ግድን ጸቢቡኒ ዓቕለይ፣ ንስኻ ናብ ስደት ኣነ ኣብ ዘይዓደይ። ኣታ ፍቕረይ ወለላ ንዓኒ ንዓኒ፣ ኣታ ፍቕረይ ወለላ ትብል። ዋው። Thank you. ናይ ብሓቂ ጥዕም ድምፂ ኣለኪ ሸዊት ሓፍተይ። እታ ደርፊ ከዓ ደስ ትብለካ፣ ምፍልላይ። ናይ ምፍልላይ። እዋ፣ ናይ ብሓቂ ነዚ ዘለናዮ እዋን ትገልፅ እያ። ኣበይ ቻነል እያ ተፃዒና ዘላ? ሆየ ስቱድዮ ዝበሃል እያ። ነዛ ደርፊ ደይሰማዕኩማ ናይ ሸዊት ኣብ ሆየ ስቱድዮ ኣቲኹም ተጋብዙለይ፣ ኣነ ጋብዘኩም ኣለኹ። ኣራይ ክንቅፅል ኢልና ሸዊተይ። ሸዊና፣ ሓንቲ ደርፊ ከዓ ነይራ ዝዘርጋሕክያ ኣብዚ ቀረባ እዋን። ኣነ እኮ ናይ ስነ ጥበባዊ ገዲም ዮሴፍ ስዒድ መሲላትኒ። ዝያዳ ግን ከመይ እያ እስከብርህለይ? ንሳ፣ እወ፣ እታ ኣብኣ ተጠቂምና እንታይ ኮይና እያ ኣብታ ዝብላ ፓርት፣ እወ፣ ካብኡ ኢና ወሲድናዮ። ግን ከምዚ እቲ ካልእ ግን ከም ብሓድሽ ኢና ሰሪሕናዮ። ዳርጋ ሪሜክ ኢና ጌርናዮ። ካቨር ኣይኮነን። ሕጂ ዝበዝሕ ሰብ ካቨር ድያ ጌርክዮ ገለ፣ ካቨር ግን ኣይኮነን። ሪሜክ ኢና ጌርናዮ። ሪሜክስ ማለት ከም ብሓድሽ ሰሪሕናዮ። ገለ ወሲድና፣ እወ፣ ሜሎዲ፣ ገለ ገለ ግጥምታት ወሲድና፣ ካልእ ግን ከም ብሓድሽ ኢና ሰሪሕናዮ። ሕጂ ካቨር ኣይኮነትን። ዝበዝሕ ሰብ ኣነ ዋላ ከምኡ መሲላትኒ፣ ካቨር መሲላትኒ። ካቨር መስሎ እዩ። ካቨር ኣይኮነትን። ሪሜክ። ከመይ ነይራ እሞ እታ ስራሕ? ከመይ ኣብ ህዝቢ ተቐባሊ? ፅቡቕ፣ ብዙሕ ፅቡቕ፣ ሓቂ ዘረባ ብጣዕሚ ፅቡቕ ፊድባክ እየ ረኺበ። ቀፅልዮ፣ ብፍላይ ኣብዚ ሞደርን ስራሕ ቀፅልዮ። ብጣዕሚ ኣነ ዝኽተሉን ብፍላይ ኣለዉ ስፐሲፊክ ሰባት ከምዚ ብጣዕሚ ከመስግኖም ዝደሊ። በቃ እንታይ ዳ ደንጊኺ፣ ንምንታይ ልዕለይሲ በቃ እቲ ከምዚ ክኸውን ነይርዎ፣ ኖ፣ ከምዚ ክኾነልክ እምበር ኣለዎ ገለ ኢሎም ልዕሌኻ ነቲ ናትካ ፅቡቕ ዝደልዮም ብጣዕሚ እየ ደመስግኖም ሓቂ ዘረባ። ሕጂ ፅቡቕ ፊድባክ ረኺበላ ሓቂ ዘረባ ከም ስራሕ መጠን። ኣነ ኣብ ኣሰራርሓ እንተኢልክኒ ከዓ ዳርጋ ዓመት ገለ ወሲዳ እያ ንክትስራሕ። በዚኣ ዶ ትጥዕም፣ በዚኣ ዶ ትጥዕም፣ ክተበላሽዎ እውን ኣይትደልን ኢኻ ገለ። መጨረሻ ግን ፅቡቕ ተሰርሐት ኮይኑ ተሰሚዕኒ ንዓይ። ዘረባ so far ሕጉስቲ እየ እምባ። ኣነ እውን እታ ደርፊ ፈትያ እየ፣ ፅብቕቲ እያ። እሞ ክተስምዐኒ ዶ ንእሽተይ? ንእሽተይ ካብኣ ሕራይ፣ ፀገም የብሉን። ብምኽንያት ዝበዓልና። ፈለማ ኩሉ ፍቓድ ከይሓትት ቃልበይ ዝወነንካኒ እጃም ናይ በይነይ ፋኑስ ኮይንካ ተልማት ዘብራህካለይ መን ኣሎ እሞ ከማኻ ዝኾነለይ ዘረባኻ መዓር ለዛ ኣለካ ወዘይምኖ ዓይንኻ ተሪኤ ድማ ትትብለኒ ኩሉ ኣምኖ ክሳብ ዝዕዘባኒ መሓዙተይ ዓለመይ ጌርካ ወታናተይ እንታይ ተረኺቡ ልብኻ ዘይኣመሉ ክተፍኣኒ ጀሚሩ ኣታ እናፈለጥካ ካልእ ከም ዘይብለይ ሕራይ እሞ በል ሕጂ ደውለለይ እንታይ ኮይኑ እዩ እዚ ብሌን ዓይነይ እንታይ ኮይኑ እዩ እዚ ብሌን ዓይነይ እናበልኩስ ይሓስብ ንበይነይ እናበልኩስ ይጭነቕ ንበይነይ። ዋው፣ ሸዊተይ ተኻእልክን። Thank you፣ ቅስነይ ሽኮር። ጥዕምቲ ደርፊ። ኣነ ከዓ ብምኽንያት እዛ በዓል መደበይ ትከታተልያ ኢኺ ምሽ? መደብ ሰብ ገዛ ቅድሚ ሕጂ ካልኦት ኣርቲስት እውን ኣቕሪበ ነይረ። ርኢኽያ ትኾን ዶ? እወ፣ እወ። ከመይ እሞ ረኺብክያ እዛ መደብ? ብጣዕሚ ፅቡቕ፣ ደስ ዝብለካ። ፅቡቕ ኢኻ ብጣዕሚ ሸዊተይ። ፅቡቕቲ መደብ እያ፣ ቅስነይ። ብምኽንያት እዛ በዓል ማለት እዩ፣ ካብ ኤሪቢትስ ህያብ ንዓኹ ከይትበቅዕ። Thank you, thank you። ህያብ፣ ህያብ እዩ። ንእሽተይ ህያብ እንድያ። Thank you። ኣብ ቅድሚና ክትከፍትያ። እሺ፣ ሓራ፣ ፀገም የብሉን። ክትፈትውያ ተስፋ ገብር። ደስ ክትብል ብጣዕሚ። እውይ፣ እውይ፣ እውይ። እታ ሓንቲ ከዓ ስእሊ ከላ ራእያ። Oh my God። እስከ። ኣሃ፣ ኦኬ። ኦኬ፣ እወ፣ ተረዲእኒ ሕጂ። ኣሰይ፣ so beautiful። ብጣዕሚ ክፅብቕ። ፅቡቕ ሃብኪ ሸዊና ሓፍተይ። እዚኣ ጥራይ ኣይኮነትን፣ ካልኣይቲ ህያብ እውን ኣላትኪ። Amazing። ካብዚ ንላዕሊ? እዋ፣ ካልኣይቲ ሓሲቦም ናይ ሪቪት? ዋ፣ ናይ ሪቪት ህያብ ብዙሕ እዩ። ብዙሕ እዩ ዘሎ። ውዕለት የብዝሑለይ ኣለዉ ሎማዓንቲ። ካልእ ሸዊተይ፣ ካባኺ እንታይ ኢና ክንፅበ? ኣልቡም ኣብ ምስራሕ ከመይ ዘሎ መደባትኪ? ብንፅል ዝዘርጋሕክዮ ደርፍታት ኣሎ? ኣሎ። ካልእ መዓልቲ ብስፍሕ ዝበለ ክገልፆ፣ ክንራኸብ፣ ክነዕልለሉ ደሊ። ግን ከመይ ዘሎ ሕጂ ስራሓትኪ፣ መደባትኪ ከመይ እዩ ዘሎ? ስራሓተይ፣ ሕጂ ዝወፅእ ስራሓት ዝሰራሕክዎ ኣሎ። እወ፣ ምስ ኣብዚ ቀረባ ዝዝርግሖ ዝነበርኩ ደርፍታት ምስ ገሰት ዝበሃሉ ቻነል ይሰርሕ ነይረ። ሕጂ ምስኦም እውን ኣሎ ዝተሰርሐ ፓርት ናይ ኣልቡም ኣሎ ምስኦም። ኣይ፣ ኣብዚ ከምዚ ዓይነት ሰዓት፣ ኣብ ከምዚ ዓይነት ሰዓት፣ ኣብ ከምዚ ግዜ፣ ኣብ ከምዚ ሰዓት ክወፅእ እዩ ከብለኪ ይክእል። ኣይተወሰነን ዘሎ። እወ። ግን ቅድሚኡ ሕጂ ዝወፅእ፣ ሕጂ ቅድሚኡ ናቱ ግን ሕጂ ዝወፅእ ስራሓት ግን ኣለኒ። ሆፕፉሊ ከዓ ክትፈትዎ ተስፋ ገብር። ኣጆኺ፣ ክንፈትዎ ኢና። ንፅበ ከዓ ብሃንቀውታ። እሞ ናብታ ካልኣይቲ ህያብ ንኸብለኪ፣ ቅድሚኡ ግን ብምኽንያት በዓል መስቀል ርሑስ በዓል ክትብሊ ዕድል ክበኪ እየ። ርሑስ በዓል ክብሎም ዝደሊ መጀመርያ ንስድራ ቤተይ፣ ንክብርቲ ኣደይ ርሻን ኣረፈ ብጣዕሚ ርሑስ በዓል ክብላ ይደሊ። ኣብቲ ዘላቶ ዕድመን ጥዕናን ይሃበለይ እግዚኣብሔር። ብጣዕሚ ጥዕምቲ ኣደ፣ ሲንግል ማም ኮይና ዘዕበየት፣ ብጣዕሚ ሓያል ኣደ እያ እና በቃ እግዚኣብሔር ምሻሎ ገለ ፅቡቅ ነገር ከርእያ ተስፋ ይገብር። ወላ ኣነ እውን ዕድመን ጥዕናን ሂብኒ። ስጋብ ሽዑ ግን ኣብቲ ዘላቶ ኣምላኽ ዕድመን ጥዕናን ክበለይ እዚኣ ይምነ። ንሕዋተይ ሓወይ ኣሎ፣ ኬቢ፣ ሜሪ፣ ኣሩ፣ በቃ ምሻሎ ርሑስ በዓል ክብሎም ይደሊ። ንኩሎም መሳርሕተይ ኣብ ሰዓት እዚ፣ ኣቢ፣ ኣቤል ዳህላክ፣ እሱ፣ ኤሳው፣ ምሻሎ ብጣዕሚ ጥብቕ ኢሎም ምሳይ ዝሰርሑ ሰባት እዮም። በዓል ጆሲ ቤክ እውን ዝበሃል ኣሎ። ንኩላቶም ብሓፈሻ ከይፈላሊ ምእንቲ ርሑስ በዓል ክብሎም እደሊ። ኣብ ስርሖም፣ ኣብ ጥዕንኦም፣ ኣብ ህይወቶም ጥዕና፣ ኣብ ስርሖም ከዓ ብዓብዩ ዓወት ይምነየሎም። ኣሜን። ብዓብዩ ከዓ ንኩላህና ርሑስ በዓል ይግበረልና፣ ሰላም የምፃልና። ኣሜን፣ ኣሜን። ሸዊተይ፣ ክንዲ ዳ ክጥዕም እዩ እዚ ዘረባኺ፣ ክንዲ ዳ ክጥዕም እዩ። ኣነ እውን ንመላእ ስድራ ቤትኪ ኣብ ውሽጥን ኣብ ደገን ዘለዉ ርሑስ በዓል መስቀል ክግበረልኩም ክብል ፈቱ። ሙሉእ ጥዕና ሂብኪ ዝያዳ ደሚቕኪ ካብ ዘለኺ ንላዕሊ ክርእየኪ ከዓ ተስፋ ገብር። በዚ ኣጋጣሚ ከዓ ኣድናቒትኪ እየ። ምኽንያቱ ዘመናዊ ደርፊ ብጣዕሚ እዩ ዝፈቱ። ኣብ ላይፍ ከዓ ርእየኪ ንፍዕቲ ደራፊት ኢኺ፣ ቀፅልዮ። ካብ ዘለኺ እሞ ናብታ ካልኣይቲ ህያብ ዶ ከብለኪ? ንኺድ ዶ? ሓራይ ንዕናይ። ሸዊታ፣ እዚ ከዓ ናይ ኣውደ ዓመት መውዓሊ እያ። ሳፕራይዝ። ሰብ ኢኺ ተፀቢኺ መስለኒ፣ ወይ ካልእ ህያብ። ወይ ገለ ካልእ ተፀቢኺ። ናይ ኣውደ ዓመት ናይ ኣውደ ዓመት። ተቐበልና። ዋ፣ ገለ ዓይነት። Thank you so much ብጣዕሚ ስለቲ ምቕሉል ኣቀባብላኺ። የቐንየለይ ሸዊና ሓፍተይ። የቐንየለይ ቅሱነይ፣ ንዓኹም የቐንየለይ። ገዛይ መፂኹም ዘኽበርኩምኒ ክብረት ይሃብኩም። Thank you, thank you። ሓራይ፣ እሺ፣ ብሩኽ ምሸት። ሓራይ፣ እሺ። በቃ፣ ሓራይ፣ ሓራይ፣ ቻው፣ ቻው ቅሱነይ። ቻው። ርሑስ ኣውደ ዓመት ይግበረልና ምስ ስድራና፣ ፈተውትና፣ መሓዙትና፣ ኣዕሩኽትና። ርሑስ ኣውደ ዓመት፣ ሰናይ ኣውደ ዓመት፣ ሰላም ኣውደ ዓመት ይግበረልና።